سلام زي خبركم تخاطلتي بين تي في هنلوم ربع تشعة سنة زتلالو على توزينات تزلكم مسيلخو كم وترو كسافة عام دباتنا نخت كتاتلنا عند عدمكو بقدام النت أرئيس زينا መንግስት ኤርትራን መምሕዳር ጆ ባይደን ግጭትን ዘይምርጋን ንምፍጣር የሳውራሉ خبل ሚኒስትር ዑስማን ሳልሕ ገሊጹ መራሄ ባልደራስ እስክንድር ነጋ ኣብቲ ተኣሲሩሉ ዘሎ ቦታ ድሕነቱ ኣብ ሓደጋ ከም ዝወደቀ ተገሊጹ አፕል ሞባይል ይጽገነላ ናይ ዝነበረት ዓሚሉ ስእልታት በመዝርግሑ ሚሊዮናት ዶላራት ካሳ ከፊሉ ፕሬዝዳንት ፈረንሳይ ኢማኑኤል ማክሮን ኣብ ገጹ ተጸፊዑ ኣብ ኤርትራ ሰልጠኑ ወታደራት ሶማል ኣብ ኩናት ትግራይ ምስታፉም ሕቡራት ሃገራት ብመርትዑ ገሊጹ ክብላ ማዕከናት ዜና ሶማል ከምዘ ቃልሓን ካልእን ዝድህስ ዜናታት ሒዘልኩም መጽለኹ ሰናይ ናይ ምክታል ግዜ እንዳተመነኹ ኣብዛ ቻናል ድማ ናይ ወትሩ ተኸታተልቲ ንኽትኮኑ ሳብስክራይብ ክትገብሩ ብኽብሪ ዕድመኩም መንግስት ኤርትራን መምሕዳር ጆ ባይደን ግጭትን ዘይምርጋን ንምፍጣር የሳውራሉ خبل ሚኒስትር ዑስማን ሳልሕ ገሊጹ ሚኒስትር ዑስማን ሳልሕ ኣብ ጸብጻቡ ንምምሕዳር ጆ ባይደን ጣልቃ ብምእታውን በታዲድን ግጭትን ዘይምርጋን ንምፍጣር የሳውራሉ ብምባል ከሲስዎም አመንጎ መንግስት ፌደራል ኢትዮጵያን ህወሓትን ዝምራሕ ዝነበረ መንግስት ትግራይን ዝነበረ ፍላያት ተጋዲዱም በአቋጽራ አውሮፓ 3 ህዳር 2020 ኩናት መስተወለ ሰበስልጣን ትግራይ መንግስት ኤርትራ ለመንግስት ኢትዮጵያ በመሕጋዝ ናብቲ ኩናት ከምዛአቶን ኣብ ዝተፈላልየ ከባቢታት ምስ ሓይልታት ትግራይ ይዋጉ ከም ዘለውን ገሊጾም ነይሮም መንግስታት ኢትዮጵያን ኤርትራን ነቲ ወታደራት ኤርትራ ኣብ ትግራይ አሉ ዝብል ክሲ በተደጋጋሚ ከነጽጎ ድሕሪ ምጽናሕ ቀዳማይ ሚኒስትር ኢትዮጵያ አብይ አህመድ ኣብ ቤት ምክሪ እቲ ሃገር ኣብ ዝሃቡ መግለጺ ኣብ ዶብ ኢትዮጵያን ኤርትራን ዝነበረ ሰራዊት ኢትዮጵያ ስለዚ ተንቀሳቀሰ ናይ ድሕነት ስጋት ዝሓደሩ መንግስት ኤርትራ ሰራዊቱ ዶብ ዘሎ ከባቢታት ከም ዝተቆጻጸረ ገሊጹ ምንባር ይዝከር ሓይልታት ኤርትራ ዝርከቦም ኩሎም ኣብ ትግራይ ዝዋጉ ዘሎ ወገናት ቀትለትን ሰፊሕ ጾታዊ ዓመጽን ዝርከቦም ምግሃሰባዊ መስራት ከም ዝፈጸሙ ተጣብቆቲ መሰላት ይኸስዮም ኤርትራ ግን ነቲ ክሲ ክትነጽጎ ጸኒሓ ምንባር ይዝከር ተወሳኺ ጸቕጢን ምፍጣሩን ኣሜሪካ ብሰንከቲ ኣብ ትግራይ ይፍጸማሉ ዝተባሃለ ምግሃሰባዊ መሰላት ዓመጽን ራስያን ግብረ መልሲ ብምሃብ ኣብ ልዕሊ ዝርዝሮም ዘይገለጸቶም መራሕቲ ኤርትራ ካብ ሕወሓትን ክልል ኣምሓራን ዝርከቦም መራሕቲ ኢትዮጵያ ናይ ቪዛ ኣገዳ ኣንቢራ ትርከብ ፕሬስ ሴክሬታሪት ቀዳማይ ሚኒስትር አብይ አህመድ ዝኾነት ብሌነ ስዩም ኣብ ዝሓለፈ ሰሙን ናይ ማዕከናት ዜና ኣብ ዝሃበቶ መብርሂ ሰራዊት ኤርትራ ካብ መሬት ትግራይ ክወጽእ ጀሚሩ ኣሎ ኢላ እንተ ነበረቱን ዛጊት ብነጻ አካል ዝኾነ ዝተረጋገጸ ነገር የልቦን መራሄ ባልደራስ እስክንድር ነጋ ኣብቲ ተኣሲሩሉ ዘሎ ቦታ ድሕነቱ ኣብ ሓደጋ ከም ዝወደቀ ተገሊጹ ኣብ ከተማ አዲስ አበባ ብዝርከብ ቤት ማሰርቲ ተኣሲሩ ዘሎ ፕሬዝዳንት ባልደራስ ንሐቀኛ ዲሞክራሲ አቶ እስክንድር ነጋም ድሕነቱ ኣብ ሓደጋ ከም ዝወደቀ እትውድብ ገሊጹ ላልዋይ አመራርሓት ውድብ አቶ ገልታው ዘለቀ እስክንድር ኣብ ቤት ማሰርቲ ቃሊቲ ኣብ ዝርከብን ብልሙድ ዋይታ ብዝብል ዝጽዋዕ ናይ ካልእ ክፋል ናይቲ ቤት ማሰርቲ ምቕያሩ ስጋት ከም ዝፈጠረ ገሊጹ አቶ ገልታው ስሞም ዘይጸውዖም ካፍቲ ቤት ማሰርቲ ወጻእ ዘሎ ብዝበሎም ወገናት ብዝተዋደደ ወፍሪ ምኽንያት አቶ እስክንድር ናብ ዞባ ሾሞንተ ከም ዝተቐየረ ገሊጹ መጋባያ ሰበር ሰማይ ጥርዓን ኣብ ቤት ማሰርቲ ዝርከቡ መሪሕነትን ኣባላትን ትውድብ ኣብ ምርጫ ሕውጽያት ኮይኖም ክቐርቡ ምብያኑ ስዒውዩ እዚ ኩነታት ኣጋጢሙ ዘሎ ኣብ ቤት ማሰርቲ ቃሊቲ ዋይታ ተባሂሉ ኣብ ዝፍለጥ ዞባ ሾሞንተ ሰባት ዝርከቡ ዝገለጸ አቶ ገለታው አቶ እስክንድር ሕጂ ዝርከብሉ ዞባ ቅድሚ ሕጂ ካብ ዝነበሩሉ ዞባ ዝተፈለየ ከም ዝኾነ ጸገም ድሕነትን ከም ዝገጠሙን ተዛሪቡ አቶ እስክንድር ካብ እስራት ምፍርራሕን መጭናቕን በጺሕ ወይ ብምባል ክሳብ ሕጂ ግና ዝኾነ ይኹን ኣካላዊ መጥቃዕቲ ኣብ ልዕሊኡ ከም ዘይተፈጸመ ሓቢሩ ሕጂ ዝርከብሉ ዞባ ሾሞንተ ብልዑል ገበን ዝተጠርጠሩ ሰባት ዝእሰሩሉ ዝብል አቶ ገለታው እስክንድር ተጸጊመ እየ ኢሉ ኣይፈልጥን ልዕሊ ዓቕሙ ስለ ዝኾነዩ ካብ ዋይታ ንኽወጽእ ኣመልኪቱ ሕጅግና ኣብ ዝኸፍአ ኩነታቱ ዝርከብ ኢሉ ካብዚ ብተወሳኺ ኣብ ልዕሊኡ ፈተነ መጥቃዕቲ ከም ዝተገበረን ካብ ሓደ ሓላፊ ሓለዋ ቤት ማሰርቲ ዓብይ ስጋት ከም ዘለዎ ከም ዝተነገሮን አቶ ገለታ ተዛሪቡ እቲ ዘሎ ኩነታት ንህይወተይ ሓደገኛ ከም ዝኾነ በቶም ሓለውቲ ተነጊሩኒዩ ኣነውን እዚ ተዓዚበ ኢሉ አቶ እስክንድር ከም ዝነገሮ ሓቢሩ ስለ ዝኾነ ድማ ካብ ምምሕዳር እቲ ቤት ማሰርቲ ፍታሕ ንምርካብ ይጽዕሩ ከም ዘለውን ሎም መዓልቲ ናብቲ ቤት ማሰርቲ ደብዳቤ
ከም ዘእተውን ገሊጹም ኣቶ እስክንድር ነጋን ካልኦት ኣባላት ውድብን ኣብ ዝሓለፈ ዓመት ወርሒ ሰነ ንቕትለት ስሙይ ስነ ጥበባዊ ሃጫሉ ሁንዴሳ ስዒቡ ብዝተፈጠረ ናዕቢ ብዝዛመድ ከም ዝተኣሰሩ ይፍለጥ أبل موبايله يتسجن لها نايز نبرت عميلو سئلتات بمزرقحو مليونات دولار كحسا كافيلو أمريكا كومبانيا تكنولوجي أبل سرحتنيو أب تليفون حانت عميل زنبر سئلتات بأونلاين بمزرقحم مليونات دولار كحسا كم زخفله تافليتم يتاول كسب استبلاشوا آيفون موبايل كتسرحها نابتي ناي أبل مدبر زخدات بدعري دما موبايلا كاب زنبر سئلتات قليوم لك بعلا خمز تكعتم بمثال محبراوي مرخبتات تزرقحم أبل نتي كرمي حموش تعمل زد تفتر جيجا بمأمان يغريتا حاتيتو يركب أبزوت مجلس إدماء مشتراونة دحنة عماولنا كابل بينا نقدسلهم أبوان تجناه من رداتات كأكبوز جبروه بزوحة آسر راتاتون آلونا يلون أب كلتشن 10 شدشن أب حدا كاب تشنفر مدبراتنا كم زي زبالة يغره زي بهال تحسد كم استفدسمه مسفلتنا قلت في سقومتنا وسينام نعسر رحم مدبراتنا بغت عليه نتر لنا قبل وسيخ حبيرم تخصتنا مجمرة زي أب زي تليغراف زي تقال حكون أتاول كسب أب يونيفرسيتي أوريغون تمرته تكتاتل نيرام شو موبايلها نختعري لها بمحسابنا بحدا مسكوباني أبل تحوابيرو زسرح فقاترون تكنولوجي سيرفيس زيت تباهل مدبر مشتان تسجنان آيفون لا أخدتم تتسجن مسجات مخا أبل متصري بمقبار نخلت مستقول داي زيت تحازوكي لا تتسجنام كاب سرح ساقي وم أبل تقول داي بمستر كاك أبدليت كوانت نبرو بيقاترون أبل آبز خفلو كحساز نبرم نايبيت فردي كتعيو أكاليو أب كلتشن 10 تشعتنون بتمساسالي حدا سرحتنيا مدبر أبل ناي حنتي موبايل خيط جن ذهبت وسبيتي سئلتات كاب تليفوننا بعلو تليفون ليخو نيرون بارو يذكر شو أبل أب تقول داي قلت في متراي بمقبار نتي سرحتنيا كام زسقوه يذكر إذا ما قات أميتات كانتي أمريكا الناس في حزمة زلوه من قصاص مسل نتسجنام زت أنا آخر كوينو من قصاص كم آيفون زبلوه ناوتي تكنولوجي مدبراتهم عبيت كوبانياتات كت جنو كم زي بلوم يحدد أصلاً إسرائيل جزاتات أمريكا نأتي مثل نتسجنها زدقف حقي رقيق آدالين اللوام تحقي أبل كالوت عبيت كوبانياتاتن بسالسي أكل نزقلت وكيلاتات تسجنها زدليه ناوتن أتاوتن كأربو يجدد بريزيدنت فرنسا إيمانويل ماكرون أبقصو تتصفيعهم እቲ ፕሬዝዳንት ኣብ ደቡባዊ ምብራቕ እቲ ሃገር ዑደት ኣብ ዘካየደሉ ዝነበረ እዋን እቲ መጽፋዕቲ ገጢምዎም ኣብቲ ኣብ መራኸቢታት ተዘርጊሑ ዘሎ ቪድዮ ፕሬዝዳንት ማክሮን ኣብ ከባቢ ከተማ ቫለንስ ናብቲ መከላኸሊ ኣቢሉ እናሰጎመን ከሎም ሽዑ ሓደ ቀጠልያ ማልያ ዝለበሰ ሰብ ነቲ ፕሬዝዳንት ኣብ ገጹ ድሕሪ ምጽፍሑ እቶም ሓለውቲ ተቐላጢፎም ነቲ ሰብኣይ ክሕዝዎን ነቲ ፕሬዝዳንት ድማ ክኣልዮን ተራእዩ كلتا دك تبعتو مست ጉዳይ ብዝተሓዘ ኣብ ቀይዲ ኣትዮም ይርከቡ ፕሬዝዳንት ማክሮን ደሂሩ ኣብ ዝሃቦ ርእይቶ ንጹል ፍጻመ ክብል ገሊጽዎም ኣመናጉ ነጻውያን ንዝኾኑ ሰባት ነቲ ህዝባዊ ምይጥ ክቆጻጽሮ ክነፍቅደሎም የብልናን ኣይግብኦምን ይብባሉ ጋዜጣ ለዳውንፊን ጸብጺባ እቲ ሰብኣይ ነቲ ፕሬዝዳንት ክጽፎ ኩሉ ኣንጻር እቲ ፕሬዝዳንት ዝቐነዕ ጭርሖታት ይደግም ከም ዝነበረ ተገሊጹ ፕሬዝዳንት ማክሮን ድሕሪ ፍጻመ ድሕሪ ሒደት ካልሊታት ናብቲ መከላኸሊ ቁጽሪ ብምምላስ ምስቲ ተኣኪቡ ዝነበረ ህዝቢ ነጥፈታቱ ከም ዝቐጸለ እቲ ቪድዮ ተወሳኺ ኣርእዩ ቀጺለ ክቕጽሎ ድማ ደው ከብለኒ ዝኽእል የሎን ኢሉ ንለዳውፊን ኣብ ዝሃቦ ርእይቶም ዛጊት መንነት እቲ ተግባር ዝፈጸመ ሰብን ንምንታይ ከም ዝገበሮን ዝተገለጸ የልቦን ድሕሪ ፍጻመ ኣካላት ጸጥታ ኣብ ጉናታት ቫለንስ ከም ዝተወፈሩ ሓደ ፈረንሳዊ ጋዜጠኛ በትዊተር ኣብ ዘርግሖ ሓበሬታ ገሊጹ ኣብ ኤርትራ ዝሰልጠኑ ወታደራት ሶማል ኣብ ኩናት ትግራይ ምስታፎም ሕብራት ሃገራት ብምርትዖ ገሊጹ ክብላ ማዕከናት ዜና ሶማል ኣቃሊሐን እዚ በፍሉይ ጸብጻብ ሰባዊ መሰላት ሕብራት ሃገራት ቀሪቡ ዝበሃል ዘሎ መርትዕ ንመንግስቲ ሶማል ኣብቲ ሰራዊት ኤርትራን ኢትዮጵያን ኣብ ክልል ትግራይ ፈጺሞሞ ዝበሃል ዘሎ ገበናት ኩናትን ከቢድ ምግሃስ ሰባዊ መሰላትን ብማዕረ ዝሕትት ከም ዝኸውን ሓደ ካብ ዓበይቲ መርበባት ዜና ዝኾነ ጋርዎ ኦንላይን ጠቒሱ
አዲታት ሶማል ሃለዋት ደቅና አፍሉጥና ብምባል ድሕሪ ዘካይዱ ተቃውሞም ናብ ኤርትራ ንስልጠና ከም ዝተላኹ ክእመን ዝተገደደ መንግስቲ ሶማል ኣብ ኩናት ትግራይ ግና ከም ዝተሳተፉ እዩ ዝገልጽ መንግስቲ ሶማል ናብ ኤርትራ ንስልጠና ዝለኣኾም ብዙሕ ወታደራት እኳ እንተ ዘይተገለጸም ከሳብ 7000 ክበጽሑ ከም ዝኽእሉ ምንጭታት ሶማል የመላኽቱ ዝኸበርኩም ተኸታተልቲ ቤን ቲቪ ንሎሚ ዝብልናዮ መሰናዶና ኣብዚ ወዲና ኣለና ምሳና ስለ ጽናሕኩም ብልብነ መስግን ሰናይ ንዓኹም